ክቡራት ኣሕዋተይ፣ እንቋዕ ደሓን መጻኹም። ስመይ ኤደን ይበሃል። ሶሪ ኸዓ ጠፊኤኩም ቀንየ ለምቅነ። እቲኦም ደቀይ ክልተ ሳዕሊ ሓይሞምኒ ቀንዮም እሞ፣ ንዕኦም ቴክ ኬር ክገብር ቀንየ፣ ሶሪ። ብዝተረፈ ሎማዓንቲ ሓደ ሓደ ነገራት ክዛረበኩም ዝደለኹ ስለ ዘለኹ እየ መጽየ። ንሱ ከዓኒ ሓንቲ ሓፍትና ማለት እዩ፣ ረሰፒ ሰይድሃለይ ናይዚ ሓድሽ ጀርምስ ኣትዩ ዘሎ ኮሮና ቫይረስ ናቱ ከመይ ጌርና ኣብ ገዛ ክንከላኸሎ ከም ንኽእል ምሳኻትኩም ከካፍለኩም እየ። ክትፈትዎ እዚ ቪድዮ ከዓ ተስፋ ይገብር። የቐንየለይ ኣሕዋተይ። በኣር ክቡራት ኣሕዋተይ፣ ኣብቲ ውሃን ዝበሃል ዓዲ ማለት እዩ፣ ሓደ ሓደ ሰባት እዚ መድሃኒት ረኺቦምሉ ነቲ ሕማም ማለት እዩ፣ ኣብ ገዛ ዝስራሕ መድሃኒት። ሶ ብዙሕ ሰብ ብኸምኡ ሰርቫይቭ ገይሩ ማለት እዩ። ሶ ጽቡቕ ኣሎ፣ ሕማቕ ኣሎ ማለት እዩ። ኣነ እኳ ዳሕኒ ከምዚ ከይንሓምም ገለ ኢለ ይፈርሕኒ። ክሳዕ ሕጂ ጸሊም ዝሓመመ የለን፣ ሶሪ። ግን ምቕራብ ከዓ ጽቡቕ እዩ ንኸምኡ ማለት እዩ። ሶ ቅድሚ ንሱ ምርኣየ እዚ ሃንድ ሳኒታይዘር ናይ ጀርምስ ከይለግቡና ኢድና ነጽርዮ። ኣብዚ ድኳናት ብጣዕሚ ተወዲኡ ኣሎ። ሶ ኣነ እኳ ኣጋጣሚ ነይሩ ንስ ኢለ ኣብዚ ጋራጅ ገለ የቕምጥ ነይረ፣ ግን ድኳን እንተኸይድኩም ኣብ መብዝሕትኡ ተወዲኡ። ሶ እንተ ደኣ ከምኡ ኣጋጢሙኩም ባዕልኹም ከመይ ጌርኩም ከም ትሰርሕዎ ከርእየኩም እዩ። ኦኬ፣ እምበኣር ክቡራት ኣሕዋት፣ መጀመርያ ኣልኮል ከድልየኩም እዩ። ኣልኮል ካብ 91% ክሳዕ 98% ተረኺብኩም ዝበለጸ። እምበኣር ክቡራት ኣሕዋት፣ እዚ ኣሎቬራ ጀል ዝበልኩኹም ከምዚ እዩ ዝመስል። ካብ 5 ቅርሺ፣ 6 ቅርሺ ይበዝሕ እዩ ዋግኡ ማለት እዩ። ንእስ ዝበለ ተረኺብኩም ከዓ 3 4 ቅርሺ፣ ክቡር ኣይኮነን። ንሱ ኻኒ እዚ ራቢና ኣልኮል ማለት እዩ። እዚ ራቢና ኣልኮል ክትገዝኡ ከለኹም ካብ 91% ንላዕሊ ግዝኡ ኢኹም ኣልኮል ማለት እዩ። ድሕሪ ክልቲኡ ንሕውሶ። ሓንቲ ኩባያ ኣልኮል ተጌርና፣ ፍርቂ ኩባያ ከዓኒ ኣሎቬራ ጀል ንገብረሉ። ሪኡ፣ እዚ 91% እዩ። ካልእ ከዓኒ እዚ ናይ ዕረ ጀል ወይ ከዓ ዕረ ባዕሉ ከዓ ከድልየኩም እዩ። ሕጂ እዚኣ ናይ ዕረ ጀል እያ። ካብዛ ኣነ ይጥቀምኒ፣ ምክንያቱ እዚ ብጣዕሚ ኤክስፐንሲቭ እዩ፣ CBD ስለ ዝኾነ። ካምፓኒ እዮም ሰይዶምለይ፣ ብጣዕሚ ክቡር እዩ። ነዚኣ 50 ቅርሺ እያ ዋጋ። ግን እቲ ናይ ብሓቂ ጀል ክገዝእ ነይሩንስ ወዲኤ ከርእየኩም ከመይ ከም ዝመስል። እዚ እቲ ጀል። ሶ እቲ ዓቢ ትገዝእ ምሽ ምስ ኣልኮል ትሕውሶ ማለት እዩ። ሶ እዚ ሃንድ ሳኒታይዘር ኮይኑ ማለት እዩ። እዚ ተደሊኹም ከዓኒ እዚ ክስታይ ትገብርሉ ትኽእሉ ኢኹም፣ ኢሴንሻል ኦይል፣ ግን ጥዑም እዩ ዝጨኑ። ሶ ካብ ኩሉ ንደቅና ማለት እዩ፣ ኣብ መኪና ኣብ ገለ ሃንድ ሳኒታይዘር ክንሕዝ ጽቡቕ እዩ። ከምኡ ጌርኩም ምስ ሓወስኩሞ ድሓር ኣብ ከምዚ ጎማ ገለ ትመልእዎ፣ ምሳኹም ሒዝኩሞ ትኸዱ፣ ኣብ ዝኾነ ቦታ ከዓ ኢድኩም ትብልወሉ ማለት እዩ። ሶ ከምዚ ጌርኩም ቴክ ኬር ግበሩ ጥዕናኹም። ብዝተረፈ ናብቲኣ ረሰፒ ክንከይድና፣ ኣብዚ ስቶቭ ኮይነ ከርእየኩም። ክቡራት ኣሕዋት፣ እቲኣ ረሰፒ ዝሃበትኒ ማለት እያ፣ ሸሞንተ ፍረ ሽጉርቲ ጻዕዳ ኣብ 7 ኩባያ ማይ ተፍልሖ ማለት እዩ። ጥሒንካ ማለት እዩ፣ ኣድቀቕ ኣቢልካ ተፍልሖ፣ ድሓር ካብቲ ማይ ትሰቲ ትውዕል ማለት እዩ። ብኸምዚ ብዙሓት ቻይናውያን ሓውዮም ማለት እዩ። እቲኦም ኣሕዋተይ፣ እዚኣ ረሰፒ ኣብ ፌስቡክ ፔጅ ናተይ ፖስት ገይረልኩም ኣለኹ፣ ቸክ ግበርዋ ኢኹም። ላቭሊ ኤደን 7 እያ ትብል ናተይ ኣካውንት፣ ወይ ከዓ ሓበሻ ፉድ። ሕራይ እምበኣር ክቡራት ኣሕዋት፣ ኣብ 7 ኩባያ ማይ ሸሞንተ ፍረ ሽጉርቲ ጻዕዳ ጥሕን ኣቢለ ከእትወለይ፣ ድሕራ ጸቢቕና ክነፍልሖ ኢና ማለት እዩ። ቀላል እያ እዚኣ። ድሓር ነቲ ሸሞንተ ፍረ ሽጉርቲ ጻዕዳ ጥሕን ኣቢለ፣ ኣድክም ኣቢለ የእትየሉ ማለት እዩ። ኣጸቢቑ ምስ ፈልሐ ካብዚ ኣዝሒልና ንሰቲ ማለት እዩ። ብኸምኡ እዮም እቲኦም ብዙሓት ሰባት ኣብ ቻይና ሓውዮም ዘለዉ። ሶ እዚኣ ኣብ ልብኹም ሕዝዋ፣ ናይ ሓበሻ ፈውሲ ዝመስልዎ የለዎን። እዚ ሆሎስቲክ ማለት እዩ፣ ናይ ባህላዊ መድሃኒት። ክሰትይዎ ከለኹም ከዓ ምስ ክስታይ ስተይዎ፣ ምስ ሽጉርቲ ጻዕዳ ኣይትዝቀቕዎ ኢኹም። እሱ እዩ ኣውራ ዝሕግዘካ። ኤንድ የቐኒየለይ ከዓ ሓፍተይ ምሳይ ዘካፈልክኒ እዚኣ ብጣዕሚ ከመስግነኪ እፈቱ። መን ምዃን ክትፈልጢ ኢኺ። ክስታይ ክግልብጦ እየ ኣነ። ኣብ መትሓዚ ገልቢጠ ኣብ ፍሪጅ ከእትዎ እየ። ዳሕራይ ዋላ ንሰዓል፣ ዋላ ኖርማል ሰዓል ተሓሚምካ ካብኡ ትወስድ። ሽጉርቲ ጻዕዳ ገለ ይኣምነሉ እየ ኣነ። ብጣዕሚ እየ ኣብዚ ናይ ባህላዊ ሕክምና ድኣምን። ሰዓል ገለ ተሒዙኒ ሕጂ ጅንጅቡል ገለ እየ ድሰቲ። ወይ ከዓ እዚ ህሩድ ኣፍሊሐ ከም ሻሂ ገይረ ሰትዮ ገለ መለ ብጣዕሚ እዩ ዝጠቕመካ። ሶ እዚኣ እየ ክነግረኩም ደልየ። ብዝተረፈ ይቕሬታ ለምቅነ ጠፊአ ቀንየ ከምቲ ዝበልኩኹም። ቢዚ ቀንየ እቲኦም ቆልዑተይ ደቀይ ሓይሞምኒ ማለት እዩ። ከም ገለ እዩ ደለዉ ዌዘር፣ ሓንሳብ ቁሪ ይኸውን፣ ሓንሳብ በረድ ይኸውን፣ ሓንሳብ ፀሓይ ይኸውን፣ ከም ገለ በቃ ይርዳእካኒ። ሶ ብኡ ምኽንያት ማለት እዩ። ብዝተረፈ ኣብ ዝመጽእ ክሳዕ ዝርእየኩም ደሓን ቀንዩ። የቐንየለይ ክቡራት ኣሕዋተይ። ሳብስክራይብ ከዓ ኣይትረስዑ ኢኹም። ባይ፣ የቐንየለይ።